ኢየሱስ ጎይታ እዩ። ክብር ለጌታ ይሁን። ዛሬ እንደነገርኳችሁ፣ ከም ዝነገርኩኹም፣ ጎይታ ድራር ክንወስድ ኢና ብሓደ። ሓይልና ክሕደስ እዩ። ብሓቂ እግዚኣብሔር ሓቂ እዩ። እግዚኣብሔር ሓቂ እዩ። ክሕስው ሰብ ኣይኮነን። ሃሌሉያ። ክገብሮ እዩ። ሃሌሉያ። ብሓቂ ተሃዲስካ ትወጽእ ኢኻ። ተሃዲስኪ ክትወጽእ ኢኻ። ኣብ ጸሎትኪ ክትብርትዕ ኢኻ። ኣብቲ ዝሓየለካ ክትሓይል ክትጅምር ኢኻ። ኣብቲ ዝበርትዐካ ክትብርትዕ ክትጅምር ኢኻ። ኢየሱስ ጎይታ እዩ። ፕሬዝ ጋድ። ብሓቂ ተረዲእና ናይቲ ናይ መስቀል ስራሕ፣ ክርስቶስ ዝገበሮ ነገር ኣብ ህይወትና፣ ነፃ ዘውፅኣና፣ ፍጹም ዝገበረና ናይቱ ስራሕ ተረዲእና ካብዚ ክንወፅእ ኢና። ደሙን ስጋ ምስዋድ ማለት ቀላል ከይመስለኩም፣ ምሕዳስ ማለት እዩ። ምዝካር፣ መስቀል ስርሑ ምዝካር። ነፃ እየ በቃ ዘክሩ እኮ ኢሉካ፣ ዘክርዎ። ፕሬዝ ጋድ። ኢየሱስ ጎይታ እዩ። ናይ ሎሚ ስብከተይ እንታይ ዝብል እዩ? ኢየሱስ ጎይታ እዩ። መጀመርታ እታ ቃል ከንብባይ ኣብ ዘፍጥረት 15 ዘሎ ቃል እዩ። ኢየሱስ ጎይታ እዩ። ሃሌሉያ። በአማርኛ አነባዋለሁ፣ በትግርኛ ተከተሉኝ። ኢየሱስ ጎይታ እዩ። ከመጀመሪያ ጀምሬ አነባዋለሁ። ከዚህም ነገር በኋላ የእግዚአብሔር ቃል በራእይ ወደ አብርሃም መጣ፣ እንዲህም ሲል፣ አብርሃም ሆይ አትፍራ፣ እኔ ለአንተ ጋሻህ ነኝ፣ ዋጋህ እጅግ ታላቅ ነው። አብርሃም፣ አቤቱ እግዚአብሔር ሆይ ምንን ትሰጠኛለህ? እኔም ያለ ልጅ እሄዳለሁ፣ የቤቴም መጋቢ የደማስቆ ሰው ይህ ኤልኤዘር ነው። አብርሃምም ለእኔ ዘር አልሰጠኸኝም፣ እነሆ በቤት የተወለደ ሰው ይወርሰኛል አለ። ኢየሱስ ጎይታ እዩ። ዛሬ የማካፍላችሁ ቃል የሚለው የምትፈሩት አይወርሳችሁም። የምትፈሩት አይወርሳችሁም። ኢየሱስ ጎይታ እዩ። እቲ ትፈርሆ፣ እቲ ዝደንጎየካ ነገራት ሎሚ ኣይወርሰካን፣ ኣይወርሰካን። ኢየሱስ ጎይታ እዩ። ንኣብርሃም እግዚኣብሔር እንታይ ኢልዎ? ኣይትፍራህ ኢልዎ። እንታይ ስለ ዝኾነ? ስለ ዝፈርሐ። እንታይ ስለ ዝኾነ? ስለ ዝፈርሐ። እንታይ ዝብል ፍርሃት ኣትይዎ ነይሩ? ክውረስ እየ፣ ክትሓዝ እየ፣ ህይወተይ በቃ ኣይቅጽልን፣ ኣይበዝሕን፣ ከምቲ እግዚኣብሔር ዝሃበኒ ተስፋ ከምኡ ክነብር ኣይክእልን እናበለ ናይቲ ናይ ዘፍጥረት 12 እንኳን ንዑ ናይቲ ተስፋ እንኳን ረሲእዎ በቃ ክውረስ እየ ብዝብል ርእሱ ክሕብ ከሎ ንርኢ ኣለና ንጸላኢ። ኢየሱስ ጎይታ እዩ። ክብር ለጌታ ይሁን። ስለዚ እግዚኣብሔር ከዓ ኣብዚ ኣብ ፍርሃት ከሎ፣ ኣብ ምድንጋጽ ከሎ፣ ኣብ ዝኣትዎ ምስ ጨነቆ ኣብርሃም፣ እግዚኣብሔር ግን ከምዚ ኢሉ መፅዩ፣ ቃል ሒዙ መፅዩ። ኢየሱስ ጎይታ እዩ። እንታይ ኢልዎ? ኣይትፍራሕ ኢልዎ። ኣብርሃም ኣይትፍራሕ፣ ኣነ እንታይ እየ? ዋልታኻ እየ። ፕሬዝ ጋድ። እግዚኣብሔር ዋልታና እዩ። ኢየሱስ ጎይታ እዩ። እቲ ዘፍርሐና ሎሚ ኣይወርሰናን። ኣይትውረስን ብራዘርስ፣ ኣይትውረሲን። ኢየሱስ ጎይታ እዩ። ንስኻ ክትውረስ ኣይትኽእልን፣ ክትውረሲ ኣይትኽእሊን። ንስኺ ደጊም ናይ ክርስቶስ ኮይንኪ ኣለኺ። ናይ ካልእ ክትከውን ኣይትኽእልን ተባሂሉ ከም ተጻሓፈ ኣይትኸውንን። ብዋጋ ኣዲገካ ኣለኹ፣ ኣይትፍራሕ ይብል ኣሎ። እቲ 12 ርኢኹሞ ኣብርሃም እንታይ ኢልዎ ጎይታ? ቃል ኣትይሉ ነይሩ፣ ከብዝሓካ እየ፣ ከብዝሓካ እየ፣ ክባርኸካ እየ፣ ኣቦ ብዙሕ ክገብረካ እየ። ኢየሱስ ጎይታ እዩ። ኣብ 15 ክንመጽእ ከለና ግን እዚ ኩሉ ተስፋ ጥራይ ኮይኑ ኣብርሃም ውላድ የብሉን። እቲ ሕቶ ኣይተመለሰን። ይጽበይ፣ ይጽበይ። እቶም ንዑ ዝሰርሑ ክእከቡ ከለዉ ይባዝሑ፣ ይሰልጦም፣ ንሱ ኣይሰልጦን። ወላ ሓንቲ ዝረኣይ ነገር የለን። በዚ ኩነታት እዚ ኣብርሃም እንታይ ኢሉ? ሰንቢዱ። በቃ ብሓቂ እግዚኣብሔር ምሳይ የለን እዩ ማለት እዩ ኢሉ። በቃ ኣይሰምዐንን ድዩ? በቃ ፈሪሑ ይብል። ኢየሱስ ጎይታ። ፍርሃት ኣትይዎ። ፍርሃት ከም ትፈልጥዎ መንፈስ እዩ፣ መንፈስ እዩ። ኢየሱስ ጎይታ። ካልኣይ ጢሞቴዎስ እንታይ እዩ ዝብለና? ንሕናስ ናይ ፍርሃት መንፈስ ዘይኮነስ ናይ ሰላም፣ ናይ ፍቕሪ መንፈስ ተዋሂብና እዩ። ኢየሱስ ጎይታ እዩ። ስለዚ እዚ መንፈስ እዚ ንኣብርሃም ዝወሓጦ ኮይኑ ይስማዓኒ። ፈሪሑ ከም ዘሎ ይስማዓኒ። እንታይ ከም ዝገብር ጨኒቕዎ ኣሎ። ሎሚ ኣብዚ ኩነታት ዘለና ክንህልው ንኽእል ኢና። ጸሎት ጸሊና፣ ጸሊና፣ ጸሊና ዘይተመለሰልና፣ ብብዙሕ ጸሎትን ጾም ጸሎትን ለይቲ እናተሳእኻ ብዙሕ ተጸሊኻ፣ ጸሊኻ ካብ ቅድሚኻ ዘይለዓል ነገር፣ ጸላኢ ንግሆ ክትስእ ከለኻ ንኡ የርእየካ፣ ክወርሰካ እዩ። ርኢኻዮ? ጸሎትካ ኣይተመለሰን። ከውርሰካ ይብለካ። ኢየሱስ ጎይታ እዩ። Thank you, Jesus። ጎይታ ብዚ ቃል ኣጸናኒዑኒ እዩ። ሎሚ ንኣኹም ከም ዘጸናንዕኹም ብጣዕሚ እርግጠኛ እየ። ብብዙሕ መንገድ የምትሓልፉ ከም ዘለኹም ይፈልጥ እየ። እግዚኣብሔር ግን ሎሚ ካብዚ ከውፅሓና እዩ። ቃሉ ምስ ለኣኸ ኣብርሃም ተለዊጡ እዩ። ቃል ጥራይ ይምጻእ። ሎሚ ቃል እዩ ዘድልየካ። ቃል ይመጽእ ኣሎ፣ ተቐበል። እንታይ ይብል? ኣብርሃም ቃል ብራእይ ይብል ወደ ኣብርሃም መጣ። ቃል መጽዩ ዝፍውስ፣ ዘናግፍ፣ ካብቲ እስራት ዘውፅእ፣ ነቲ ዝተዋሃቦ ተስፋታት ዘዘክር። Yes, I am the child of God ዘብል፣ ኣነ ለካ ናይ ክርስቶስ ወዱ እየ ዘብል። ከግድፈካ ግን ብዙሕ ነገር ይገብር ሰይጣን። ሰይጣን በተለይ ኣገልጋሊ ተኮይንካ ኣብ ገዛኻ ኮፍ የብለልካ ሓደ ነገር፣ ሓደ ነጥብ ዘይትውዳእ። ኣብ ዘርካ ክኸውን ይኽእል እዩ፣ ኣብ ደቅኻ ክኸውን ይኽእል እዩ፣ ኣብ ስድራ ቤትካ ክኸውን ይኽእል እዩ። ንግሆ ክትስእ ከለኻ ክትዝክሮ ስኡ ኣሲሩካ እያ። በቃ ንኡ ጥራይ ትዝክር ተኮይንካ ወሪሱካ ኣሎ። ሎሚ ካብዚ እዩ ከውፀአና ጎይታ። ኢየሱስ ጎይታ። ናይ ክርስቶስ ኢና ንሕና፣ ናይ ክርስቶስ ኮይና ተወሪስና ኣለና። ናይ ካልእ ክንከውን ኣይንኽእልን። ሃሌሉያ። ብቲ ዝሓልፎ ነገር ኣይውረስን በል። ሃሌሉያ። ብቲ ዝሪኦ ነገር ኣይተሓዝን። ሃሌሉያ። ክሓልፍ እየ በጌታ በኢየሱስ ክርስቶስ ስም። በራእይ ወደ አብርሃም መጣ እንዲህም ሲል፣ አብርሃም ሆይ አትፍራ፣ እኔ ለአንተ ጋሻህ ነኝ፣ ዋጋህ ደግሞ እጅግ ታላቅ ነው ኢሉ። እንታይ ኢሉ ኣሎ ማለት እዩ ኣብርሃም? ከም ዝርድኣኒ ዋጋ የብለይን፣ ዋጋ የብለይን። ይመፁ ይበዝሑ፣ ይመፁ ይፅቡቕ፣ ይመፁ ብጣዕሚ ፅቡቕ ነገር ይርእዩ። ተባሪካ ዝተባሃለ ኣብርሃም፣ ካልኦት ግን ይባረኹ። ማይ ጋድ፣ ኢየሱስ ጎይታ፣ ኢየሱስ ጎይታ። ፕሬዝ ጋድ። እግዚኣብሔር ሓደ ሓደ ግዜ በብዙሕ መንገዲ የሕልፈካ። ኦፍ ኮርስ እግዚኣብሔር ዘይኮነ ሰይጣን ብብዙሕ መንገዲ ክትሓልፍ ይገብረካ። እግዚኣብሔር ግን ንፅቡቅ ይልውጦ። ይፅብቆ ይልውጦ እዩ። ኣብርሃም ብብዙሕ መንገዲ ይሓልፍ ኣሎ፣ እግዚኣብሔር ግን ንፅቡቅ ክልውጦ እዩ። ምክንያቱም ነቲ ዝተዋሃቦ ተስፋ ብርግፅ ክኣምን ከዓ የድሊ እዩ። ብርግፅ ክኣምን ከዓ በዚ መንገዲ ክሓልፍ ነይሩ። ሓሊፉ ከዓ ምስ ሓለፈ ግን ዋጋ እጅግ ታላቅ እዩ። ዋጋ እጅግ ታላቅ እዩ። ሃሌሉያ። ዋጋዬ ታላቅ ነው። ኢየሱስ ጎይታ። ኦ ክቡር ደም የፈሰሰልኝ ሰው ነኝ። ሃሌሉያ። ደም የፈሰሰልኝ ሰው ነኝ። ሃሌሉያ። ሊያደክመኝ የሚመጣ አልደክምም እለዋለሁ። ሃሌሉያ። እቲ ንክርስቶስ ዘፈሰሰልና ካብ ርእሱ ዝፈሰሰ ደም ኣእምሮና ለዊጡ ኣሎ። ካብ ዝፋኑ ዝፈሰሰ ደም እንታይ ኮይኑ? ንሕማምና ፈዊስና እዩ። ፕሬዝ ጋድ። ስለዚ ኣይውረስን። ሃሌሉያ። ብዙሕ ዘፍርሕ ነገር ክህልው ይኽእል። መድሃኒት ትውሕጡ ሰባት ክትህልው ትኽእል ኢኹም። ሆስፒታል ኬድካ ፅቡቅ ዘይሰማዕኻ ክትህልው ትኽእል ኢኻ። ክወርሰካ እየ፣ ክሕዘካ እየ፣ ብመድሃኒት ከንብረካ እየ ዝብል፣ ኣብ ሆስፒታል ከመላለሰካ እየ፣ ሆስፒታል ቤተ መቅደስ ክገብረልካ እየ ዝብል ብዙሕ ብዙሕ ኣዋጅ ክመጽእ ይኽእል እዩ። እዚ እዩ ኣብርሃም ኣፍሪሕዎ ዘሎ። ሎሚ እግዚኣብሔር እቲ ዝሰማዕኻዮ እቲ ዝረኣኻዮ ኣይወርሰካን ይብለካ ኣሎ። ኣይውረስን። ሃሌሉያ። ዝሰማዕኽዎ ኣይወርሰንን። ሃሌሉያ። ኣብርሃምም አቤቱ እጅግ ሆይ እግዚኣብሔር ሆይ ምንን ትሰጠኛለህ ኢሉ ሓቲቱ። ምክንያቱም ሓቲቱ ወላ ሓንቲ ኢልዎስ ዝተፈጸመ ነገር ኣይረኣየን። ኣይገርም? ብዙሕ ነገር ተባሂልና ትንቢት መጺና ዘይተፈጸመ ኣሎ። ምሽ ክፍጸም ግን ኢየሱስ ጎይታ ክወርሰካየ ኣይፍጸምን ኣይኮነልካን ዝብል ሎሚ ክፈርስ እዩ። ኢየሱስ ጎይታ። ናብቲ ዝተባሃልናዮ ክብሪ ክንኣትው ኢና። ብትንቢት ዝመጻካ፣ ብቃል ኣምላክ ዝመጻካ፣ ብረኣይ ዝረኣኻዮ፣ ብሕልሚ እግዚኣብሔር ዝተዛረበካ ንዑ እግዚኣብሔር ከፈጽሞ እዩ ሎሚ። ኢየሱስ ጎይታ እዩ። ማህተብ ክገብረሉ ኢየሱስ ጎይታ እዩ። ኣብርሃም ኣይትፍራህ፣ ኢየሱስ ጎይታ እዩ። ኣይትፍራህ ተባሂሉ። ኣይትፍርሑ፣ ዘፍርሐኩም ኣይወርሰኩምን፣ ኣይትውረሱን። ኢየሱስ ጎይታ እዩ። ምንን ትሰጠኛለህ? እኔም ያለ ልጅ እሄዳለሁ። ልጅ ይሓትት የለን፣ ምንም ነገር የለን። ጸልዩ ጸልዩ ኣይርክብን። እግዚኣብሔር ግን ዝበሎ እንታይ? ናይ ብዙሓት ሰባት ኣቦ ክገብረካ። ቃል ጥራይ ኮይኑ ተሪፉ፣ ተስፋ ጥራይ ኮይኑ ተሪፉ። ብሓቂ እየ ዝብለኩም፣ እግዚኣብሔር ዝተዛረበኩም ተስፋ ጥራይ ኣይኮነን፣ ክፍጸም እዩ፣ ክፍጸም እዩ። ሃሌሉያ። ኣብ ህይወትካ ክፍጸም እዩ። ኢየሱስ ጎይታ እዩ። ጸላኢ ዓይኑ እናረኣየ ኢየሱስ ጎይታ እዩ። እስኻ እቲ ዝተባሃልካዮ ቦታ ክትበጽሕ ኢኻ። ኢየሱስ ጎይታ እዩ። ኣሜን ዶ? ፕሬዝ ጋድ። ልጅ የለኝም አሉ። አቤቱ መጋቢ የደማስቆ ሰው ይሄ ኤልኤዘር ነው አለ። ኢየሱስ ጎይታ እዩ። አብርሃምም ለእኔ ዘር አልሰጠኸኝም፣ እነሆም በቤቴ የተወለደ ሰው ይወርሰኛል። እቲ መጋቢ ደማስቆ ሰው ይሄ የኤልኤዘር ዘር ቤቴ ኣሎ፣ እሱ ይበዝሕ ኣሎ፣ ካብኦም ዝወፁ ክወርሱን እዮም። ኣነ ግን ወላ ሓንቲ የብለይን ኢሉ። እኔ ምንም የለኝም፣ ልወረስ ነው። ፈራ፣ ፍራቻ ገባበት። ፍርሃት ሓደ ግዜ እንድሕር ኣትዩ ናብ መንፈስ ክልወጥ እዩ። ኣጋንንት እዩ፣ እስርስር እዩ ዘብለካ። ጸሎት ኣይትኽእል፣ ምንባብ ኣይትኽእል፣ ምምላኽ ኣይትኽእል። ተኣሳሲርካ ኢኻ ትተርፍ። ኣብዚ ግዜ እዚ ግን እግዚኣብሔር ንኣብርሃም ኣይትፍራሕ ኢሉ ከበርትኦ ከጠንክሮ ከሎ ነቲ ሕቶ ክምልሶ ከም ዝኸውነ ብረኣይ ናብ ኣብርሃም ቃል ሒዙ መፅዩ። ኢየሱስ ጎይታ እዩ። ሎሚ እግዚኣብሔር ከበርትኣና እዩ ብቃሉ። ኢየሱስ ጎይታ እዩ። ኣብርሃምም እኔ ዘር አልሰጠኸኝም ኢልዎ። ወላ ሓንቲ ኣይሃብካንን። እንሆ በቤቴ የተወለደ ሰው ሊወርሰኝ ነው፣ ሊወርሰኝ ነው፣ ሊወርሰኝ ነው የሚል ነገር፣ ሊወርሰኝ ነው። በቃ ልውረስ፣ ክውረስ እየ። ወላ ሓንቲ ኣብዚ ዓዲ መፂአ ኣይሰለጠንን። ኣብዚ ዓዲ ነገር ዝኾነ ነገር ገይረ ኣይኮነለይን። ይፅዕር ኣለኹ ግን ወላ ሓንቲ ኣይኮነን ትብሉ፣ እግዚኣብሔር ኣይትውረሱን። ሃሌሉያ። ትርእይዎ ትሰምዕዎ ኣይወርሰኩምን። ሃሌሉያ። ፕሬዝ ጋድ። ሃሌሉያ። እነሆም የእግዚአብሔር ቃል እንዲህ ሲል መጣለት፣ ይህ አይወርስህም ኢልዎ። እዚ ቃል እንታይ ኢልዎ? ኣይወርሰካን። ኣታ ናይ እግዚኣብሔር ቃል እኮ እዚ ቃል እግዚኣብሔር እኮ እዩ። እግዚኣብሔር ኢሉ ኣይወርሰካን፣ ኣይወርሰካን። ኢየሱስ ጎይታ እዩ። ተኣውጁሎ ኣብዚ ቤት እዚ ኣይወርሰናን በናዝሬቱ በኢየሱስ ስም። ፕሬዝ ጋድ። ኣይወርሰካን፣ ነገር ግን ከጉልበትህ የሚወጣ ይወርስሃል ኢልዎ። ካባኻ ብርኽኽ ዝወፅእ ደቅኻ እሶም ክወርሱ እዮም። ንስኻ ብኻልእ ኣይትውረስን። ፕሬዝ ጋድ። ኢየሱስ ጎይታ እዩ። ኣሜን ኣሜን። እቲ ዝተባሃልካዮ ክወርሰካ እዩ። ካልእ ግን ኣይወርሰካን። ሃሌሉያ። ኢየሱስ ዝበለካ እሱ ክወርሰካ እዩ። ሃሌሉያ። ቃል ዝተዋህበካ እቲ ቃል ባዕሉ ክወርሰካ እዩ። ሃሌሉያ። ካልእ ኣይወርሰካን በጌታ በኢየሱስ ስም። ኣይወርሰንን በናዝሬቱ በኢየሱስ ስም። ዝርዮ ኣይወርሰንን በኢየሱስ ስም። ሕቶ ተመለሰ ኣይተመለሰ ብዘይገድስ ኣነ ግን ኣይውረስን በኢየሱስ ስም። ፍጹም ናይ ክርስቶስ ስራሕ ገና እኮ ይጽበየና ኣሎ። ህያው ዝኾነ፣ ሃሌሉያ፣ ዘላለማዊ ህይወት ዘለና ሰብ እዩ። ብኡ ተሓጎስ ብራዘር። ብዘይ ዝተመለሰ ነገር ክትጽብጽብ ከለኻ ተኣሲርካ ኣለኻ። በቃ ምጽብጻብ ምእሳር ማለት እዩ። ኣይተመለሰን እዚ ክጽልይ ኣይተመለሰን እዚ ብዘየግድስ ጀስት ወርሽፕ፣ ኣመስግን። እቲ ተኣትዎ ምድሪ እናረኣኻ ኣመስግን። ብክርስቶስ ዝረኸብካዮ ህይወት እናረኣኻ ኣመስግን። ንኡ ክተመስግን ከለኻ እቲ ሕቶ በዓሉ ስብርብር ይብል። ኢየሱስ ጎይታ እዩ። ናብ ሕቶና ኣይንጸብጽብ፣ ኣይንረኣይ። ኣብርሃም ይጽብጽብ ኣሎ። ማይ ጋድ፣ ኣይተዋሃበንን፣ ኣይገበርካን። ረሲእዎ እኮ እቲ ተስፋ። እግዚኣብሔር ተዛሪቡ ኣይሓስውን። ከብዝሕካ እየ፣ ከብዝሕካ እየ። ኣይኮነን ሓደ ሓቲትካዮ ብዙሕ ክገብረካ ይብሎ ኣሎ እኮ። ኢየሱስ ጎይታ እዩ። ፕሬዝ ጋድ። ኣይንጸብጽብ። እንድሕር ጸብጺብና ንእሰር ኣለና። ኢየሱስ ጎይታ እዩ። ሎሚ ካብዚ ህይወት ክንፍታሕ ኢና። ካብ ምጽብጻብ ክንወጽእ ኢና። ሃሌሉያ። እዚ ነገር ኣይወርሰናን በጌታ በኢየሱስ ስም። ቃል እግዚኣብሔር ክወርሰኒ እዩ በኢየሱስ ክርስቶስ ስም። እግዚኣብሔር ዝበሎ ጥራይ ክወርሰኒ እዩ በኢየሱስ ክርስቶስ ስም። ኣሜን። ፕሬዝ ጋድ። ኢየሱስ ጌታ ነው። ነገር ግን ከጉልበት የሚወጣ ይወርስሃል። ወደ ሜዳውም አወጣና ወደ ሰማይ ተመልከት ኢልዎ። ፕሬዝ ጋድ። እንታይ ኢልዎ? ኣውፂእዎ። በቃ እዚ ሰብ እዚ ክኣምን ሓደ ነገር ክገብር ኣለዎ ጎይታ። እቲ ዝበሎ ነገር ከዘክሮ፣ እቲ ዝተዋሃቦ ተስፋ ናይ ግዲ ክዝክር ኣለዎ። ንዓ ኣብርሃም ኢሉ ውፃእ። ናብ ደገ ምስ ኣውፅኦ እንታይ ኢልዎ? ወደ ሰማይ ተመልከት ኢልዎ። ፕሬዝ ጋድ። ናብዚ ኣይትርኣይ፣ ናብ ኩነታት ኣይትርኣይ፣ ንሰማይ ተጠምት። ንሰማይ ምጥማት ከዓ ምምላኽ ማለት እዩ። ወርሺፕ ጂሰስ ነው። ጀስት ብኸይ ኣብ ቅድሚኡ ኣመስግኖ። ሃሌሉያ። He is wonderful Father. Don't look yourself normal. You are special. ንስኻትኩም ስፔሻል ኢኹም። ብሓቂ እየ ዝብለኩም፣ ማንም ዘይረኸቦ እዩ ዝረኸብኩም። ዘላለማዊ ህይወት ዘይጠፍእ፣ ካብ ዘጠፍእ ዝተወለድኩም፣ ዘይጠፍእ ዘርኢ ዝተወለድኩም፣ ፍጹማት ዝኾንኩም፣ እቲ ኣብ ዘፍጥረት ዝተኣተወሉ ንኣዳም ብኣኹም ይውዳእ። ሃሌሉያ። ንዘለኣለም ክነብር ፈጠሮ ምሽ ይብል። ኣዳም ግን እቲ ዝኣመነ ግን ብክርስቶስ ንዘለኣለም ክነብር እዩ። እዚ ንዘለኣለም ዝነብር ዝተባሃልኩም ጽባሕ ንግሆ እኮ ክንራኸብ ኢና። ፕሬዝ ጋድ። ክንራኸብ ኢና። በዚ ደስ ይበለና። ሃሌሉያ። ደስ ይበልኩም በኢየሱስ ክርስቶስ ስም። ንሰማይ ጠምት። ነቲ ኣብ ቤትካ ዘሎ ዘፍርሐካ ኣይትረኣዮ። ደሓን ግደፎ እሱ። ንላዕሊ ምስ ረኣኻ ኩሉ ትርስዖ ኢኻ ኢልዎ። በቃ ንላዕሊ ምስ ረኣኹም ኣብዚ ኣብ ቤትኩም ዘሎ ዘይተመለሰ ነገር እንታይ ይኸውን ይጅምር? ትርስእዎ። ምክንያቱም ንክብሩ ዝረኣየ መን ጠጠው ክብል ይኽእል? ማይ ጋድ። ወይ ክወድቕ እዩ፣ ወይ ክበኪ እዩ፣ ወይ ተንበርኪኩ ክጽልይ ይሓድር ይውዕል። ኣብ ህላውነትካ ክውዕል ክሓድር። ኣሜን። ፕሬዝ ጋድ። እናበልካ ትነብር። በቃ ሱ ኢልካ ነዚ እዩ በቃ ኣብርሃም፣ እግዚኣብሔር ነብርሃም ከሪኦን ሚስጥሩ እታ ናይ ፍርሃት ምፍታሕ ወይም ከዓ ካብቲ እስራት ትፍትሓሉ ዋና ሚስጥር ከሪኦ ዝደለየ እንታይ? ንላዕሊ ጠምት ኢሉ። ፕሬዝ ጋድ። ንጎኒ፣ ንድሕሪት፣ ንቅድሚት ገለ ዘይኮነ ንላዕሊ ጠምት እዩ። ናብ ዙፋኑ ጠምት፣ ናብቲ ክብሩ ጠምት፣ ናብቲ ዝተባሃለልካ ክብሪ ንዑ ጠምት። ንዑ ምስ ረኣየኻ ንድሕሪት ክትምለስ ከለኻ ኩሉ የለን። ሃሌሉያ። ንኢሱ ክትረኽቦ ትጅምር። እዚ ደኣ እንታይ? እቲ ዝበለጸ ረኺበዮ እንዲ ኣለኹ። እቲ ዝሓሸ ሒዘዮ ኣለኹ እኮ። እዚ ደኣ ነገ ጽባሕ እኮ ክምለስ እዩ ምስ በልካ ሽኡ ሽኡ ይምለስ። ሽኡ ሽኡ፣ ሃሌሉያ፣ ተፈዊሳ ተሲኣ ሽኡ ሽኡ ተገልግሎም ጀመረት ተባሂሉ ተጻሒፍሉ። ሽኡ ሽኡ ተዚኻ ትዘልል ትጅምር። ኣበይ ኣሎ እቲ ቋጠሮ ምባል ትጅምር። ፕሬዝ ጋድ። ኢየሱስ ጎይታ እዩ። ወደ ሰማይ ተመልከት ኢሉ ሽኡ እንታይ ኢልዎ? ከዋክብትም ልትቆጥራቸው ትችል እንደሆነ ቁጠር ኢልዎ። ቁጸሮም። ከመይ ገይሩ ክቆጽሮም ይኽእል ኣብርሃም? ቁጸሮም ኢልዎ። ጎይታ ከሪኦ ዝደለየ ክቆጽር ደልዩ ዘይኮነ፣ እቲ ኣብ ሰማይ ዘሎ ዙፋን ክሱ ከሪኦ። ምክንያቱ ንኡ ምስ ተራኸብካ ካልእ ነገር ክትርስኦ ትጅምር። ኢየሱስ ጎይታ እዩ። ቁጸሮ ኣሎ። ዘርህም እንደዚህ ይሆናል ኣሎ። እስቲ ቆጺሩ ጀሚሩ ተኾነ ከይወደአ ጎይታ ዘርካ ከምዚ ክኸውን ኢሉ። ሚልዮን ቆጺሩ ክኸውን ይኽእል፣ 2 ሚልዮን ቆጺሩ ክኸውን ይኽእል። ቆጺሩ ከይወደአ ግን ዘርካ ከምኡ ክገብሮ ኢሉ። ኣይኮነን ክትውረስ፣ ናትካ ዘር ከምዚ ተቆጺሩ ኣይውዳእን፣ ኣይቁጸርን። ከዋክብ ቆጺርካ ኣይትውድኦን። ብዙሓት እዮም። ከምኡ ክገብሮ ኢሉ። ኣብርሃም ከምዚ እዚኣ ተፍርሐካ ናትካማ ከምዚኦም እዮም። ስለዚ ኣጆኻ ኣብርሃም ኢልዎ፣ ኣነ ኣምላክካ እየ፣ ኣነ ጎይታኻ እየ፣ ኣይጥንጥነካን፣ ኣይገድፈካን፣ ከሳግረካ ኢለካ ኣለኹ፣ ከዛግረካ እየ። ብማይ እንተሓለፍካ እንኳን ኣይትጥሕለን፣ ብሓዊ እንኳን እንተሓለፍካ ኣየቃጽልካን፣ ከሳግረካ እየ። ሃሌሉያ። ኢየሱስ ጎይታ እዩ። እግዚኣብሔር ንብዙሓት ኣገልገልቱ እንታይ ኢልዎም? ኣይትፍርሁ ይብሎም ነይሩ። ንኢያሱ ኣይትፍራ፣ ኣይትፍርሁ። ነቶም ዝኣመኖም እግዚኣብሔር ኣይትፍርሁ እዩ ዝብል። ንኣኹም ከ ኣይትፍርሁ፣ ኣይትፍርሁ ይብለኩም ኣሎ። ዘይተወደአ ነገር ኣሎ፣ ንእግዚኣብሔር ግደፉ። ኣሜን። ጥራይ ንሰማይ ጠምት። እቲ ዝፈርሓኻዮ ተውሕጦ፣ ኣይውሕጠካን። የምትፈራው አይወርስህም፣ አይወርስህም። ኢየሱስ ጌታ ነው። ክብር ለጌታ ይሁን። ኣሜን። ዘርህም እንደዚህ ይሆናሉ አለው። አብርሃምም በእግዚአብሔር አመነ ይብል። ይሲ እግዚኣብሔር ከምዚ ዓይነት ኣምላኽ እዩ ዘለና። ዘእምነካ ኣምላኽ እዩ። እቲ ቋጠሮ ዘይተፈትሐ ኣይተፈትሐን እኮ። ኣብርሃም ዝሓተቶ ሕቶ እኮ ኣይተፈትሐሉን። ዘጨነቆ እኮ ኣብኡ ኣብ ቦትኡ እዩ ዘሎ። ነቲ ክብሪ ምስ ረኣየ ኣብርሃም ግን ብእግዚኣብሔር ኣመነ ይብል። የእምንዎ በቃ። እግዚኣብሔር ብሓቂ ዝኣምን ሰብ ይደሊ እዩ። እቲ ዝተባሃልካዮ እመኖ፣ እቲ ዝተነገረካ እመኖ። እግዚኣብሔር ክገብሮ እዩ። ኣብርሃም ሽኡ ጽድቂ ሆኖ ተቆጠረለት እዩ ዝብል። ምስ ኣመንካ ምስ እግዚኣብሔር ትሕረቕ። ዕርቂ ዝመጽእ ብእምነት እዩ። ጽድቂ ሆኖ ተቆጠረለት። ፕሬዝ ጋድ። ጻድቅ ተባሂሉ ኣብርሃም። ፕሬዝ ጋድ። ስለዚ እቲ ኣካባቢና ዘሎ ኣይወርሰናን። ኢየሱስ ጎይታ እዩ። ክብሪ ንኣምላኽና ይኹን። ክብሪ ንኣምላኽና ይኹን። ኢየሱስ ጎይታ እዩ። ስለዚ ንሕና ናይ ፍርሃት መንፈስ እንታይ ኣይተቐበልናን። ፍርሃት ኣባና ኣይሰርሕን። ፕሬዝ ጋድ። ኣይሰርሕን። ኢየሱስ ጎይታ እዩ። ኣሜን፣ ኣሜን። ኣሜን። ኢየሱስ ጎይታ እዩ። እግዚኣብሔር ዝሓስበልና ሓሳብ እንታይ እዩ? ሓሳብ ሰናይ፣ ተስፋ ዘለዎ፣ መፈጸምታ። ፕሬዝ ጋድ። ኣይገርመኩምን? ተስፉ ፍጹም እዩ ማለት እዩ። ንኣብርሃም ዝሃቦ ተስፋ ፈጺሙ። ኣብርሃም እንታይ የንገርግር ነይሩ፣ ኮምፕሌን የቅርብ ነይሩ። እግዚኣብሔር ግን እሙን ኣምላኽ። ፕሬዝ ጋድ። ሎሚ እሙን እዩ ኣብ ቤተይ እስቲ በል። ቋጠሮይ ክፍታሕ እዩ፣ ነገረይ ክፍታሕ እዩ። እቲ ዝኣሰረኒ ተፈቲሐ ኣለኹ ሎሚ። ድሕሪ ሕጂ እቲ ዝሓዘኒ ኣይወርሰንን። ሃሌሉያ። እቲ ዝሪኦ ኣይወርሰንን። ኢየሱስ ጎይታ እዩ። እቲ እግዚኣብሔር ዝበለኒ ክወርሰኒ እዩ። እግዚኣብሔር ዝበለኒ ክወርሰኒ እዩ። እግዚኣብሔር ዝኣተወኒ ቃል ኩሉ ክወርሰኒ እዩ። እቲ ተስፋታት ኩሉ ኣብ ህይወተይ ክመጽእ እዩ በኢየሱስ ስም። ሓደ ብሓደ ኣብ ህይወተይ ክሙከሮም እየ በኢየሱስ ክርስቶስ ስም። Thank you, Jesus. Praise God. ትንቢተ ኤርምያስ ኣንቶይ ብቃል ስቕ ኢለ ዘንበብኮ ክነንብቦ ኢና። ኢየሱስ ጎይታ እዩ። እግዚኣብሔር እሙን ኣምላኽ እዩ። ኣብ ህይወትና ከምዚ እዩ ዝገብር። ረኣይዎ። ለእናንተ የማስባት ሐሳብ እኔ አውቃታለሁ ይብል። ፍጻሜና ተስፋ እሰጣችሁ ዘንድ የሰላም ሐሳብ ነው እንጂ የክፉ ነገር አይደለም ይብል። ክፉ ዝበሃል ካብኡ ኣይመጽን። ሰላም ጥራይ፣ ተስፋ ዘለዎ ጥራይ፣ እምነትካ ዝውስኽ ነገር ጥራይ እምበር ዘቋርጸካ ወይ ከዓ ዝሕዘካ ነገር ካባይ ኣይመጽን። ስለዚ ኣጆኹም፣ ኢየሱስ ጎይታ እዩ። እግዚኣብሔር ተስፋኹም እዩ። እግዚኣብሔር ኣቦኹም እዩ። ሃሌሉያ። ኢየሱስ ጎይታ እዩ። ኣሜን። እቲ ንሪኦ ኣይወርሰናን። ሃሌሉያ። እቲ ዝረኣኻዮ ካብቲ ዘይትሪኦ ኣምላኽካ ይበልጽ እዩ። ፕሬዝ ጋድ። እቲ መንፈሳዊ እንትና እንድሕር ተኸፊቱ ኣብዚ ክንደይ ጉባኤ፣ ኣብ ጉባኤና ክንደይ መልኣክ ከቢቦም እዮም። ኣሜን። ነፍሲ ወከፍ ኣገልግሎት ኣለዎ። ፕሬዝ ጋድ። ዝፍውሱ ይፈወሱ ኣለዉ፣ ዝጸናንኡ ይጸናንኡ ኣለዉ። ኣሜን። ግን ናይ መላእክት ኣገልግሎት ምስ ኣመንካ ጥራይ እዩ ምትጎበኞ። ኢየሱስ ጎይታ እዩ። ኣብቲ ካልኣይ ነገስት ዘሎ ቃል ክነንብብ እሞ ብኡ ጸሊና ናብቲ መወዳእታ ክኣቱ። ኢየሱስ ጎይታ እዩ። ካልኣይ ነገስት፣ ሁለተኛ ነገስት። ፕሬዝ ጋድ። ክውዕል ክሓድር ኣብ ህላውነትካ፣ ክውዕል ክሓድር ኣብቲ ዘለኻዮ። ፕሬዝ ጋድ። እንደዚህ የሚል ቃል አለ። የሚያስፈራችሁ አይወርሳችሁም የሚል ነው። ኢየሱስ ጎይታ እዩ። እዚ ዝፈርሐ ብላቴና፣ ኢየሱስ ጎይታ፣ ኣብዚ ክንርኢ ከለኻ፣ ለባሪያዬ ለአባቴ ለዳዊት የሰጠኸኝ ተስፋ የጠበቅህ፣ በአፍህ ተናገርህ፣ ዛሬም እንደሆነው በእጅህ ፈጸምኸው። ኢየሱስ ጎይታ እዩ። አሁንም አቤቱ የእግዚአብሔር አምላክ ሆይ፣ አንተ በፊትህ እንደሄድህ ልጆችህ በሕጌ ይሄዱ ዘንድ መንገዳቸውን ቢጠብቁ፣ በእስራኤል ዙፋን የሚቀመጥ ሰው በፊቴ አታጣም ብለህ ተስፋ የሰጠኸኝ ለባሪያህ ለአባትህ ለዳዊት ጠብቅ። አሁንም አቤቱ እግዚአብሔር አምላክ ሆይ፣ ለባሪያህ ለዳዊት የተናገርከው ቃል ይጽና። በእውኑ እግዚአብሔር ከሰው ጋር በምድር ላይ ይኖራልን? እነሆ ሰማይ ከሰማያት በላይ ያለ ሰማይ ይይዝህ ዘንድ አይችልም። ይልቁንም እኔ የሠራሁት ቤት እንዴት ያንስ ይሆናል። ነገር ግን አቤቱ አምላኬ ሆይ፣ ወደ ባሪያህ ጸሎቴና ልመና ተመልከት። ባሪያህም በፊትህ የሚጸልየውን ጸሎት ጥሪውን ስማ ኢሉ። ፕሬዝ ጋድ። ኢየሱስ ጎይታ። እቲ ዝጸለኹሞ ጸሎት ብምሉእ ተመሊሱሉ። ኣሜን። ኢየሱስ ጎይታ። ዝጸለኹሞ ጸሎት ብምሉኡ እንታይ ኢሉ? ተመሊሱሉ። ኢየሱስ ጎይታ እዩ። ካልኣይ ነገስት፣ ኣንቶይ መዋለ ኣንቢበዮ። ካልኣይ ነገስት ሕጂ ክነንብብ ኢና። ኢየሱስ ጎይታ እዩ። እቲ ዝጸለኻዮ ጸሎት ኩሉ ተመሊሱሉ። ኣሜን። ፕሊዝ፣ ጸሎት ኣይተመለሰን ኢልና ኣይንተኣሰር። ቀጻሊ ንጸሊ። ከይተባሕኩም እንታይ በሉ? ጸልዩ እዩ ዝብል። ከይቋረጽኩም እንታይ? ጸልዩ። ሳታቋርጡ ጸልዩ። በጸሎት እንታይ በሉ? ትግሁ። ፕሬዝ ጋድ። ምትጋት የድሊ እዩ ማለት እዩ። ክትፍታሕ እንድሕር ኮይንካ ክትተግሕ ኣለ። እንድሕር ትተግሕ ተኮይንካ ኸ ሱቕ ኢልካ ጸሎተይ ተመሊሱ ኣይተመለሰን ኣይትበል። ኣይትራይ። ጸሊ ይብል። ጸሎተይ መሊስካ ኢልዎ ዳዊት። ኢየሱስ ጎይታ። ድምፀይ ሰሚዕኻየ። ሃሌሉያ። ኣእውያቶም ንቶም ንጻድቃን ኣእዛኑ ይሰምዕ፣ ኣዒንቱ ኸ ኣብኦም እዩ ይብል ቃል ኣምላኽ። ፕሬዝ ጋድ። ጸሎትና ከም ዝስማዕ በቃ ንጸሊ። ሎሚ ይመለስ፣ ጽባሕ ይመለስ፣ ብዘየገድስ ሓደ መዓልቲ ይፍታሕ፣ ይፍታሕ እዩ። ኢየሱስ ጎይታ እዩ። ስለዚ ኣብርሃም ኣብ ዝኾነ ግዜ ግን ደው ኢሉ፣ ኣብርሃም ኣብ ዝኾነ ግዜ ደው ኢሉ፣ እግዚኣብሔር ግን ሓፍ ኣቢሉ እዩ። ሎሚ እውን ደው ዝበልኩም እግዚኣብሔር ሓፍ ከብለኩም ስለ ዝደለዩ ተስኡ፣ ኣይትፍርሁ። ክፈትሓኩም መጺአ ኣለኹ፣ ቃል ሒዘ መጺአ ኣለኹ ኢሉ ብርኣይ ናብ ኣብርሃም መጺኡ። ሎሚ ኸዓ ብግሃድ ናባኹም ይመጽእ ኣሎ ቃል ኣምላኽ። ኢየሱስ ጎይታ እዩ። ንዝኣመነ እንታይ ይኾን? ክኾነሉ እዩ። ሃሌሉያ። ክብሪ ንኣምላኽና ይኹን። ኢየሱስ ጎይታ እዩ። ኣባና ዘሎ ካብቲ ንሪኦ ይበልጽ እዩ። ስለዚ ኣብ ካልኣይ ነገስት 6፣ ኤልሳም ኣቤቱ ያይ ዘንድ ዓይኖቹን እባክህ ግለጥ ኢልዎ ብሎ ጸለየ ይብል። እዚ ብላቴና እንታይ ኮይኑ ነይሩ? እቲ ዝኸበብዎም ወተሃደራት ምስ ረኣየ ፈሪሁ ይብል። ሰንቢዱ። ምስ ሰንበደ ኣብርሃም መን እዩ? ኤልሳ ግን እንታይ ኮይኑ? ኣይሰንበደን። ስቕ ኢሉ ይርኢ ነይሩ። ፕሬዝ ጋድ ኢሉ። ምክንያቱም እቶም ዝኸበብዎም መላእክታት ይሪኦም ነይሩ። ዓይኑ ዝተኸፈተ ነቢይ ስለ ዝነበረ። እቲ ብላቴና ግን ተሰንቢዱ። ኣበይ ክንኣቱ ኢና? ኣበይ ኢና ክንከይድ ሕጂ? በየን ክንወፅእ? ኢሉ ይፈርሕ ጀመረ። እናፈርሐ ከሎ እዚ ኤልያስ ናይ እምነት ሰብ፣ እዚ ነቢይ ኤልያስ ጸለየሉ። ኣዒንቱ ይከፈት ኣቦ። ኣነ እቲ ዝሪኦ ይርኣይ ኢልዎ። ሃሌሉያ። ሎሚ እቶም ካብቲ ዝኸበቡና፣ ካብቲ ዘስምኡና፣ ተኣሲርካ ኣለኻ፣ ተታሒዝካ ኣለኻ ካብ ዝብለካ፣ እቲ ተፈቲሕካ ኣለኻ ዝብለካ ኣምላኽ ምርኣይ ይኹነልኩም በኢየሱስ ስም። ነፃ ኮይንካ ኣለኻ ዝብለካ ኣምላኽ፣ ባሪኸካ ዝብለካ ኣምላኽ ምጥማት ይኹነልና በኢየሱስ ክርስቶስ ስም። ዓይኖቹን እባክህ ግለጥ ብሎ ጸለየ ይብል። እግዚኣብሔርም ብላቴናውን ዓይኖቹን ገለጠው ይብል። እቲ መንፈስ ኣዒንቱ ምስ ተገለጸ ይብል። አየም፣ እነሆም በኤልሳዕ ዙሪያ ይብል። ሃሌሉያ። በኤልሳዕ ዙሪያ፣ በቲ ናይ እምነት ሰብ ዙሪያ። ሃሌሉያ። ኣማኒ ብመልኣክ ተኸቢቡ እዩ ዝወጽእ ዝኣቱ። በዚ እመኑ። እግዚኣብሔር ይመስገን። ሃላዊና ኣይታኽስን ኣይድቅስን ምሽ ይብል። ኩሉ ሻዕ ምሳኻ እዩ ማለት እዩ። መልኣክ ተኸቢብካ ህይወት ክትሓዝን የጸናንኣካ፣ የበርትዓካ። በይንና ተንኸውን ኔርና፣ ጠፊእና ኔርና እኮ። ክንደይ ዘጥፍእ በረኻ ሓሊፍና ኢና። ክንደይ ጥሜት ሓሊፍና ኢና። ሓውና ዳኒ ዝሓለፈ ግዜ ይምስክር ነይሩ። ማይ ጸሚእዎ። እግዚኣብሔር ግን እሙን ኣምላኽ እዩ። ምስ ጸለየ ማይ ሂብዎ። ሃሌሉያ። እዚ ነገር ዝጠዓምና ሰባት እኮ ኢና። መከራ ዝጠዓምና። ብመከራና ብዙሕ ከድክመና ዝመጽእ ብዙሕ ነገር ኣሎ። ሕጂ እውን ዘይተወድኣ ብዙሕ መከራ ክህልው ይኽእል እዩ። እግዚኣብሔር ግን በዚ እንሓልፎ መከራ ኩሉ ሻዕ እንታይ ይገብረና? ዘይድቅስ፣ ዘይታኸስ፣ ሓላዊኻ ኣይድቅስን ኣይታኸስን ዝብል ቃል ኣብ ህይወትና ይፍጸም። ፕሬዝ ጋድ። ሕጂ እንታይ ኢልዎ? ኤልሳዕም በዙሪያው ያሉት የእሳት ፈረሶችና ሰረገሎች ተራራውን ሞልተውት ነበር ይብል። ፕሬዝ ጋድ። ዋው፣ ኣይ ላቭ ዚስ። ፕሬዝ ጋድ። ናይ እምነት ሰብ ከምዚ ዓይነት ሰብ እዩ። ኢየሱስ ጎይታ እዩ። ኣብ ዝኾነ መከራ፣ ኣብ ዝኾነ ዝገጥሞ ነገራት ምስ መን እዩ? ምስ መላእክቲ እዩ ጠጠው ዝብል። ክተገልግል ምስ መላእክቲ ኢኻ ጠጠው ትብል። ኣብ መከራ ምስ መላእክቲ ኢኻ ጠጠው ትብል። ኣብ እስር ቤት ክትኣቱ ምሳኻ ይኣትዉ። ምስ ዮሴፍ ኣትዮም እዮም እኮ። ኢየሱስ ጎይታ እዩ። ኣብኡ እኮ ካቦ እዩ ኮይኑ። ኢየሱስ ጎይታ እዩ። ሞገስ ረኺቡ ይብል። ፕሬዝ ጋድ። ኢቭን እስር ቤት ካቦ ይገብረካ። ሓላፊ። ኣብ ዝኾነ ትኸዶ ካፍ፣ ሓፍ፣ ሓፍ፣ ሓፍ የብለካ። ኢየሱስ ጎይታ እዩ። ሞልተውት ነበር ይብል። ኢየሱስ ጎይታ። ስለዚ ካብቲ ዘፍርሃና እቲ ዝኸበበና ናይ እግዚኣብሔር ክብሪ ይበልጽ እዩ። ስለዚ እቲ ዘፍርሃና እንታይ ይብል? ኣይወርሰናን። ሃሌሉያ። ኤልሳዕ ኣይተወረሰን። እቲ ብላቴና ኣይተወረሰን። ሽዑ እንታይ ኮይኑ? ጦርነት ኮይኑ። ምስ መን? ምስቶም መላእክቲ። እቶም መላእክቲ ከዓ ኣሸኒፎም ነፃ። ኤልያስም እቲ ብላቴናውን ነፃ ኮይኑ። ክብሪ ንኣምላኽና ይኹን። ኢየሱስ ጎይታ እዩ። ሎሚ መላእክት ኣብቲ ነገርና ክኣቱ ኢየሱስ ጎይታ እዩ። ንሕና ዘይከኣልናዮ ነገር እግዚኣብሔር ይክእል እዩ። ክብሪ ንኣምላኽና ይኹን። ኢየሱስ ጎይታ እዩ። ኣሜን፣ ኣሜን። እሰይ፣ ኢየሱስ ጎይታ እዩ። ጎይታ ይባርኩም። በዚ ወዲኤ ኣለኹ። ሕጂ ክንጽሊ ኢና። ኢየሱስ ጎይታ እዩ። የምትፈራው ኣይወርስህም። ሃሌሉያ። ትፈርሖ ኣይወርሰካን ሎሚ። ትፈርሖ ኣይወርሰካን። ሃሌሉያ። ዝፈርሓኽዎ ኣይወርሰኒን። ሃሌሉያ እናበልና ክንጽሊ ኢና። እግዚኣብሔር ይመስገን። እቲ ቅዱስ ቁርባን